سلام كمي تكونوا كبرات تخطاتلتي سي ام اكسترا شو على ዜና ስፖርት ሒዝና لكم ቀሪብና ኣለና ንምክትታልኩም ብኽብሪ ንዕድም تمام شامل مدرك ولا سلاسل زول الجيريا بعود الجيريا انتزازيمو مالت كاب قداماي كساب سالساي زول درجه بمحز نملو بوديوم ونينو موعلوم امنا يكبر مالات دمان بملو علوم يركبو حركم حموز قلنا ادبرهانا ناي بلوص تقلاساي تبايلو ارانج زحبرا مالا ونينو إرتراوያን تمالا بشامناي مدرك كاب عود نايزي مدرك العساس تداق زكون الجزية كسيروم يموديهم الزكون المكنات دماء تاقان تاب صوتا بداهيد مقنايو زبرا هلكا مكناتو الجيراوያን عينهم أباقرايد كانت إرترا تايب مقنم إرتراوያን سترفلوقات أميتات يوم حاسوزو بليرهم لك كم إلامهم رخيبهم تعويتهم بلك أجن أقرايد كان تاكمل كيح بحر عود تيا مكناتو نساء تابولو تقررمتن بزحتهم وكروزية ترين معركم بزبديهم كوتسنا الجيراوያን عبس فيعتيو عبز حرف عمتات مس بعل هنو كل بوم مستفقلهم لو مرباب ناشتو مسعر مالت نعمود كتيو سلازي اتسراحناتهم زخون يكون الجيرا تراي يتعوتيو زغن كمل فلتون الجيراوያን لك صبق ام سرح زلو زيا قديمو إرتراوያን سرحويو أبا على كم زرواندا حوي حوقا مبال حجي خغرمكم يو الجيراوያን مستحرو تغروبو زاتو انت عينت وطيت كم زحزو اب كومنت سكرين شوت غرفلكم دك هاغروم سلازحلفو اب قميت ل10 دقيقه دحروم اتيوم مخنيات مترفي اقرايت كانتا لو عند بيتام مونغونا تقعزون حركة وبلا تقريت كانت أنا يسكل بالشتي قط مو كلهم دم هذا هاي يقبلون تحريتها بسمو لسلو نزنبو الجيران مزنا بركب نفازة نجروب باب كل تمس مقلوا 20 كل تنجول زحزتها بكمية تفعيا نزر أي تقريت كانت إرترا دمان مركبة مزنا برنفازة قبيل هالكايدا حاجة سلا زين براجن فتسي ما كتركوا ما يقالتن مكناتو من كم استرفوا سلاز فلتو أبكن ميزنو برو لك تصويرهم تعويتهم دما أخليلو أتشم 25 كبران برهانة 26 ملكياس مؤكل 27 دانيم فنت برهان 28 نور حمد عبد الوهاب 30 حدن نعود برهانة 38 بمحاسب سلام ودي يوم اللو سلازي دما أب عود متقا أب سلام دمانت أقا لومي يقسرو صباحي قصبو الجونات راح نقدميت إرتراوያን ተቀራረምቲ አባል ሙቪስታናት ናይል ተስፋጤን አባል ኢንተር ማርሾን ቢኒያም ግርማይ ተሳተፉሉ ቻምፒየን ክላሲክ ሰንበት 16 ለካቲት ንሳልሳይ ግዚኡ አብ አንጋሪቱ ሀገር ፖርቱጋል ተካይዱ እዚ ውድድር ከምዛ ቀዲሙ ዝተገልጸለው ዓመት ሳልሳይ ግዜ ዝካየድ ዘሎ ውድድር ኮይኑ ኣብ ዝቀደሙ ክልተ ኩስቴፒዮም ተዓዊቶምሉ ኣብ 2023 ዴንማርክ ካስፐር ፔደርሰን ኣብ 2024 ድማ ሬምኮ ኦዌኖፔል ነዚ ውድድር ተዓዊቶምሉ ነይሮም ኣብዚ ውድድር ተጸሚዶም ካብ ዘሎም 56 ተቀራረምቲ እቶም 99 ካብ ሃገር ኤውሮጳ 9 ካብ ደቡብ አሜሪካ 4 ካብ ሰሜን አሜሪካ ድማ ካብ ኣፍሪቃ ተሳተፉ ዘለዎም 86 ካብዞም ተቀዳደምቲ ንፈለማ ግዜ ኣብ ፊጌሮዋ ክላሲክ ተሳተፉ ተቀዳደምቲዮም ኣብዚ ውድድር ሰስተ ናይ ሃገሮም ቻምፒየን ናይ ጽርግያ ውድድር ዝኾኑ ተቀዳደምቲ ኣብ መበገስ ሕንጻ ዝተረኸቡ ተቀዳደምቲዮም ቻምፒየን ኤርትራናት ናይል ተስፋጽን ቻምፒየን ሾደን ጃኮብ ኤሪክሰን ከምኡ እውን ቻምፒየን ፖርቱጋል ሮይ ኮስታ ፖርቱጋላዊ አንቶኒዮ ሞርጋውዶ ነዛ ውድድር ክዕውተላ በቀዳምነት ተሓፂ ተቀዳደማዩ ሞርጋውዶ ተከቲሎም ድማ ፈረንሳዊ ጁሊያን አላፊሊፔ ስዊዘርላንዳውያን ክርስቲያን ፖርቱጋላዊ ጃዋል ሜዳ ፈረንሳዊ ፖል ማግነር ቼክ ሪፐብሊካዊ ማቲያስ ቫቼክ ኤርትራዊ ቢንያም ግርማይ አሜሪካዊ ኔልሰን ፓውሎስ ቤልጂማውያን ዲላን ቲዩነስን ኤሊያን ቫን ዊልደርን እቶም ኣብዛ መድረክ ክዕወቱላ ተባሂሎም ብሕጽነት ዝቀረቡ ተቀዳደምቲ ዝነበሩ እዮም ናይዚ ዓመት ውድድር ናይ ፈላማይ ናይ መድረክ ዓውተዋ መዳን ዝርከብ ዕውት ቀጠልያ ማልያ ዙር ፈረንሳ ቢንያም ግርማይ ሓደ ካብቶም 36 ተቀዳደምቲ ኣብ ታሪኹ فلما جزيا البرتغال زورارو زلون تقلدمتيو صوتان خزازم 4 كيلومتر مسترفو أبال أوفيستار ناتنا التسفاتين أبال إيف إديكيشن ميشال فالغرين نتياب كلمة بينو زنبريت على أبال إنيس كليب بوغانان مركب كاب عباي وجلس كاتو جرام ناتونو فالجينن نشو منت كيلومترات بحبر دحرم قعزون بعباي وجلة تقبيتهم فيليب بوغانا قديمو مات كعم زنبر 10 تقرر انت بعباي وجلة دحرم تحزوم يو بركو متقعت كايدو مليقو صوتان خزازم 20 كيلومتر مسترفو نبينيام قرماي زحافت 4 زاورتا قدله كامبر فيليب بوغانا ب 20 كلتن كاتا دحراك تمرش جميرا بينيام قرماي يبقى من زلا كذا 6 كيلومتر زحقة ترى مزاج وجله كونه زوج أنتو كونه عوتو زي ترى في مثل مقنعته أبزلوا وجله مسبق عد بنيام قرماي الدرج ناقطة ودرك إلى بزي مهل أو فيليب أنا نوح كتصل بزي مقالو أبزترف له نزاود الدرك عوت الله قديم بحطينة قريب وزنا بدأ أبالي إماراتس برتغالوي أنطونيو مورغاودو ركعوا بتامريت متقعد فتسمو نفليات المعقب دمان ودور ب4 ساعات 5 دقيقة 4 ساعات تنقرين بمزام عوت في جيروا چامبيون كلاسيك كوينو أنطونيو مورغاودو 50
ናይ ፕሮፌሽናል ዓውታ ብፀንበለሉ UAE ኣምኒ ሓደ መዓልቲ ውድድራት መበል 199 ዓወታ ሰኒዳ ካልአይቲ ጉጅለ ብ5 ካይታት ድሕረ ብዘካየደቶ ጾታዊ ውድድር ፈረንሳዊ ኣባል ሶላል ኮክስቴ ፖል ማግነር ካልኣይ ኮይኑ ተዓዊቱ ነዛ ውድድር ንምዕዋት ሓደ ካብ ሕጽያት ኮይኑ ዘቕረበ ቢንያም ግርማይ ድማ ብተመሳሳሊ ግዜ ድሕሪ ሻርቻይ ተርታብ መሓዝ 70 ነጥቢ ናብ ሕሳቡ ኣታው ገይሩ ቻምፒዮን ኤርትራ ናይል ተስዋጽን ድማ ብ10 ካይታት ድሕሩ መበል 22 ተርታሒዙ ሕንጻጽ ረጊጹ ካብ ግዜ ናብ ግዜ አንድ ሕቆ ኣሜሪካዊት ክለብ ሊድትሬክ ምዃኑ ዘመስክር ዘሎ ኤርትራ ኦሎምፒካዊ ተቀዳዳማይ ኣማኑኤል ገብረ እግዚአብሔር ኣብቲ 17 ልካት ዝፍለም ዝሩ ሕብራት ኢማራት ዓረብ ምስ ክለቡ ብምዃኑ ክወዳደር እዩ ኣማኑኤል ናብ ዝውድር ዝመርሕ ዘሎ ካልኣይ ናይ መድረኽ ዝሓቆፈ ውድድር ምክያድ እዩ እዚ ብቅጽል ስም ኢጣልያዊ ገዲም ተቀዳዳማይ ማርኮ ፓንታን ጽዋዕ ማኣቀዲሙ ካብ 5 ክሳብ 9 ልካቲት ኣብ ዝተኻየደ ቮልታ ኮሚኒታ ቫለንሺያና ዝተሰመየ ውድድር ናይዚ ዓመት ሕሳቡ ከፊቱ ኣብዛ ቀዲሙ ዝተገልጸ ውድድር ክለብ ሊድትሬክ ኣብ ቀዳሚት መድረኽ ኣብ ዝተኻየደት ናይ ጋንታ ናይ ግዜ ውድድር ቀዳይ ተርታሒዛ ውድድር ክዛዘም ግደ ኤማ ከም ወትሩ ዘይቋርጽ ዛራ ኮይኑ ቀሪቡ ኣብዚ ሎሚ ዓመት ንሻምናይ ግዚኡ ዝካየድ ዝሩ ሕብራት ኢማራት ዓረብ ዝሓለፈ ዓመት ውድድር 25 ናይ መድረኽ ዓወታ ዝተጎናጸፈ ቻምፒዮን ዓለም ዙር ፈረንሳን ጂሮ ኢጣልያን ዝኾነ ስሎቬናዊ ኣባል UAE ታዴ ፖጋቻር ምስ ክለቡ ብምዃን ናይ ፍልማ ውድድሩ ናይዚ ዓመት ከካይድ እዩ ኣብዚ ካብ ግዜ ናብ ግዜ ዕብየቱ እናወሰኸ ዝመጽ ዘሎ ዝሩ ሕብራት ኢማራት ዓረብ ከም ስፓኛውያን ካርሎስ ሮድሪጌዝ ፔሎ ቤልባኦ ብሪጣናዊ ኦስካር ኦንሊ ኮሎምቢያዊ ኢነር ሩቢዮ ኦስትሪያዊ ፍሊክስ ጋል ኮሎምቢያዊ ሰርጂዮ ሂጎታ አውስትራሊያዊ ሚሼል ስቶደር ቤልጂማዊ ሌነርት ቫን ኤትቨልት ኢጣልያዊ ጁሊዮ ፒኮኖ ብሪጣናዊ ሆዝ ካርቲ ሆላንዳዊ ኦላቭ ኮይጅ አውስትራሊያዊ ጄ ቫይን ካዛክስታናዊ አሌክሲስ ሬንኮን ዝኣመሰሉ ስማያት ተቀራረምቲ ክሳተፉ እዮም ዝሩ ሕብራት ኢማራት ዓረብ ከምቲ ኣብ ላዕሊ ዝተገልጸ ሎሚ ዓመት ንሻውዓይ ግዚኡ ክካየድ ዘሎ ኮይኑ ኣብ ዝሓለፈ 6 ዓመታት ነዚ ውድድር ዝተዓወተሉ ተቐዳደምቲ ምስ ንዕዘብ ኣብ 2019 ስሎቬናዊ ፕሪሞዝ ሮግሊች ናይ ፈለማ ዓወት ናይቲ ውድድር ክኸውን ዝበቕዐ ተቐዳዳማይ ነይሩ ኣብ 2020 ብሪጣንያዊ ኣዳማይ ሳብ 2021 ከምኡ'ውን ኣብ 2022 ስሎቬናዊ ታዴ ፖጋቻር ከታቲሉ ንኽልተ ዓመታት ተዓዊቱሉ ኣብ 2023 ቤልጂማዊ ሬንኮ ኦቨንፔል ኣብ 2024 ድማ ካልእ ቤልጂማዊ ሌነርት ቫን ኤትቨልት ነዚ ውድድር ተዓዊቱሉ ነይሩ ስሎቬናዊ ብሰለስተ ዓወታት ኣብ ቅድሚት ዝስራዕ ቤልጅየም በክልተ ዓወታት ስዕባ እንከላ ብሪጣንያዊ ድማ ብሓደ ዓወት ኣብ ሳልሳይ ተርታ ትርከብ ሃገርያ ኤርትራዊ አትሌት ሙሴ ስቲፋኖስ ሰንበት 16 ለካቲት ኣብ እስፓኛ ዝተኻየደ ማራቶን ካስቴሎ ኣብ በኹር ናይ ማራቶን ውድድሩ ካልኣይ ደረጃ ሒዙ ብሉጽ ዓወታ መዝጊቡ ነዚ ማራቶን ውድድር ኬንያዊ አትሌት ወስሊ ለዳማኑ ውድድሩ 2 ሰዓትን 2 ደቂቃን 40 ካልኢት ምንዛም ቀዳይ ኮይኑ ተዓዊቱሉ ኤርትራዊ አትሌት ሙሴ ስቲፋኖስ ድማ ንውድድሩ ብ2 ሰዓትን 14 ደቂቃን 26 ካልኢት ብምንዛም ካልኣይ ተርታ ብምሓዝ ተዓዋቲ ብሩር መዳልያ ኮይኑ ካልእ ኣብዚ ውድድር ንፈለማ ግዜ ይሳተፍ ዝነበረ ኬንያዊ ጁልየስ ኪፒኮኢፕ ድማ ሳልሳይ ተርታ ብምሓዝ ተሸላሚ ናሓስ መዳልያ ኮይኑ ሊቨርፑል መሪሕነታ ደሊላ ክለብ መርሳይ ሊቨርፑል ኣብ ናይ ፕሪሚየር ሊግ ጸወታ አንጻር ወልቭስ 2-1 ተዓዊታ መሐመድ ሰላሕን ሉዊስ ዲያዝን ሊቨርፑል ናይ ዓወታ ሾቶ ከምዝግቡ እንከሎ ማቴዎስ ኩና ድማ ንወልቭስ ካብ ስዕረት ዘይተናግፍ ሓንቲ ሾቶ መስጊቡ ግብጻዊ ተቃዒ መሐመድ ሰላሕ ኣብ ዓመተ ስፖርት መበል 23 ሾቶ ፕሪሚየር ሊግ መስጊቡ ብራዚላዊ ተቃዒ ማቴዎስ ኩና ፕሪሚየር ሊግ መበል 12 ሾቶ መስጊቡ ሰለዳ ደረጃ ሊግ ዘንጋንታታት ተመሰነርኢ ቀዳሚት ሊቨርፑል ብ60 ነጥቢ መበል 17 ወልቭስ ብ19 ነጥቢ ዝቅጽል መደብ ጸወታ ዘንጋንታታት ሮብ ኣስቶን ቪላ አንጻር ሊቨርፑል ቀላም በርንማውዝ አንጻር ወልቭስ ጋጥመን ካብ ዜና ሊቨርፑል ከወጻና ድሕሪ ውጽኢት ድር መሳይ ሊቨርፑል አንጻር ኤቨርተን ናብ ዓወታ ዝተመለሰትሉ ኣብ ተኸታታሊ ሰዓርን ጸወታታት ኣይተሰዓረትን ሊቨርፑል ድሕሪ 2004-2005 ውድድር ዓመት ኣብ 145 ግዜ ዕላምኡ ዝሓለወ ፈተነ ከይገበረት ወጽኢያ ግና ናይ ዋንጫ ጋንታ 3 ነጥቢ ክወስድ ግድን ጸወታ ምቁጻር ከምዚ የድልዮ ኣብ ግብሪ ኣርኣትን ግብጻዊ መሐመድ ሰላሕ መበል 23 ሾቶ ክቆጽር ከሎ ማለት ክለብ ኢፕስዊች ታውን ኣብ ዝውድር ዓመት ስፖርት ምስ ዘውጽረቶ ሾቶ ማዕረግ ክኸውን ክኢሉ ሰራዊት ኣርነ ስሎት ኣብ 25 ጸወታታት 60 ነጥቢ ዝኣከበት ክኸውን ከላ ኣብ ታሪኽ ፕሪሚየር ሊግ እንግሊዝ ኣብ 25 ጸወታታት ብዙሕ ነጥቢ ምእካብ ብሰራዊት ሆዜ ሞሪኖ ክለብ ቸልሲ ጥራሕ ተበሊጻ ኣብ ካልኣይ ደረጃ ትርከብ ክለብ ቸልሲ ካብ 25 ጸወታታት 64 ነጥቢ ብምውላል ብቋምነት ትስራዕ ብተወሳኺ ድማ ሾቶ ወይ ኣሲስት ኣብ ዘመዝገበሉ ክብረ ወሰን ምስባር ኣሞል ዝኾነ ግብጻዊ መሐመድ ሰላሕ ሎሚ ፍጹም ቅላዕ ሾቶ መውጻሩ ስዒቡ ኣብ ታሪኽ ሊቨርፑል ኣብ ፕሪሚየር ሊግ ብዙሕ ሾቶ ፍጹም ቅላዕ ብምውጻር ክብረ ወሰን ዝተሓዘ ስቴቨን ጀራርድ ተኸፊልዎ ስቴቨን ጀራርድ 32 መሐመድ ሰላሕ 32 ጃኮብ ኪፕሊሞ ክብረ ወሰን ዓለም ሰቢሩ ኡጋንዳዊ ናይ ነዊሕ ርቀት ኣትሌት ጃኮብ ኪፕሊሞ ክብረ ወሰን ዓለም ፍርቂ ማራቶን ሰይሩ ኣብ ፍርቂ ማራቶን ባርሴሎና ጃኮብ ኪፕሊሞ ብ56 ሰዓትን 41 ደቂቃን ቀዳይ ኮይኑ ውድድር ዛዚሙ ክብረ ወሰን ፍርቂ ማራቶን ዓለም ቅድሚ ሕጂ ብኢትዮጵያዊ ኣትሌት ዮሚፍ ቀጀልቻ ብ57 ሰዓትን 30 ደቂቃን ክብረ ወሰን ተታሒዙ ነይሩ ኡጋንዳዊ ጃኮብ ኪፕሊሞ ፍርቂ ማራቶን ትሕቲ 57 ደቂቃ ዛዝመ ፈላማይ ኣትሌት ክኸውን ክኢሉ ቶተንሃም ተዓዊታ ማንቸስተር ዩናይትድ ኣብ ፕሪሚየር ሊግ እንግሊዝ አንጻር ቶተንሃም ኣብ ዘካየደቶ ግጥም ብጸቢብ ሓደ ባዶ ተሰዒራ ጄምስ ማዲሰን ቶተንሃም ተኣንኮን ወሳኒትን ናይ ዓወት ሾቶ መስጊቡ ክለብ ማንቸስተር ዩናይትድ ኣብ ዓመተ ስፖርት ኣብ ፕሪሚየር ሊግ መበል 12 ግዜ ስዕረት ኣጋጢምዋ ሰሌዳ ደረጃ ሊግ ዘንጋንታታት ምስ ንርኢ
مبل 10 توتنهام ب30 نጥቢ مبل 15 مانشستر يونايتد ب29 ዝቕፅል መደብ ፆታ ዘን ጋንታታት ቀዳም ኢፕስዊች ታውን አንጻር ቶተንሃም ኤቨርተን አንጻር ማንቸስተር ዩናይትድ ክገጥመን እዚ ከምዚ ኢሉ እንከሎ ኣሰልጣን ማን ዩናይትድ ድሕሪ ፆታ ካብ ዝተዛረቦ እቲ ፍልልይ ንሳቶም ሸቶ መዝጊቦም ንሕና ግን ኣይመዝገብና ኢሉ ኣሰልጣን ማንቸስተር ዩናይትድ ሩበን ኣሞሪም ጋንቱ ውፅኢት ምርካብ ዝከኣላ ኩሉ ከም ዝገበረት ገሊጹ ሩበን ኣሞሪም ብዛዕባ ፆታ ክዛረብ ከሎ ናይ ሎም ፍልልና ንሳቶም ሸቶ መዝጊቦም ንሕና ድማ ኣይመዝገብናን ክብል ተዛሪቡ ወሲኹ ድማ ናይ ሸቶ ዕላት ረኺብና ውፅኢት ሒዝና ንምውፃእ ፈቲና ኢና ግና ንሳቶም ሸቶ መዝጊቦም ንሕና የመዝገብናን ኢሉ ንዝተወሰኑ ተፃወትቲ ዝመፅእ ሰሙን ክምለሱ እዮም ብሓባር ደው ኢልና ድማ ዝዓመተ ስፖርት ክንወድእ ኣለና ኢሉ ሩበን ኣሞሪም ዝኸበርኩም ሰማዕትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተሉ ፅናሕኩም እዩ ኣብዚ ቅፅል ምክትታልኩም ኣይተቋርፁ ካልእ እውን ስለ ዘሎ እተን 4 ሕግታት ሼር ላይክ ኮመንት ሳብስክራይብ ኣይስለልዎን ወዲሓንኩም